مسفحفح زي سلكي حلمي حيالو ليقان بوليتيكانياتاتن إثيوبيا عالم إنها تغير جنا كاب مسفناوي أتحساسبا زتلاقو أي مسنون هاجرن هزبن زحمس زلو تحت هاجراوي بوليتيكا منشو مسفناوي أتحساسبا نايزوم ليقانن بوليتيكانياتات هنا بهالتي كوينو حمام مسفحفحن زيناتكا من بها قنون مسؤوز خيد كاب مسفناوي أتحساسبا زنقل حماميوم ብዙሕ ግዜ ኣብ ውሽጢ ኢትዮጵያ ኣብ መንጎ ዝተፈላለዩ ከባቢታት ዝኽሰት ግርጭታት ጠንቁ ሕማም ምስፍሕፋሕን ምግባትን እዩ ኣብ ዝተፈላለዩ ወገናት ኢትዮጵያ ዘሎ ናይ ብሄረይ ብሄርካ መሬተይ መሬትካ ግርጭታትን ምስሓባትን ኩሉ ዝፈልጦ እዩ ብፍላይ ኣብ ዝቐረበ ዓመታት ኣብ መሬተይ እትብሎ ቦታ ንዝርከቡ ደቂ ካልኦት ብሄራት ምቕታልን ምግፋዕን ቆልዓ ሰበይቲ ኣረጋውያንን ብሰንኪ ዓሌቶም ነዊሕ ካብ ዝሰፈሩሉ መረቦቶም ሚሒኻ ምድርባይ ልሙቶር እዩ ኮይኑ ይርከብ ህዝብታት ኢትዮጵያ ከም ደቂ ሓንቲ ዘመናዊት ሃገር መጠን ኣብ መላእ ሃገር ብነጻ ክንቀሳቐሱ ክነብሩን ዝግብኦም ክነሱ ንዶባትካ ናይ በይንኻ ፍሉይ ሒዛእ ተቖፂርካ ኣብ ቦታኻ ንዝሰፈረ ወዲ ካልእ ብሄር ብጭካነ ምጥቃዕ ናብቲ ቦታይ እትብሎ ከባቢ ተወላዶ ካልኦት ዓሌት ከይኣትዉ ምክልኻል ነቲ ቀንዲ መሰረት ዘመናዊ ማሕበረሰብ ዝኾነ ሓድነት ህዝብታት መመሊሱ ዝሕምርግ ዘሎ ኮይኑ ናብ ብታነ ሃገር ከየምርሕ ዘስግእ ሓደገኛ ክስተት ፈጢሩ ይርከብ እታ ዋና ከተማ ኣዲስ ኣበባ ከይተረፈ ናተያ እባ ኣብ ዝበሃለሉ ኩነት እያ ዘላ ናይ ሎሚ ኢትዮጵያ ሕማም ምስፍሕፋሕ ልሂቓን ፖለቲከኛታትን ኢትዮጵያ ኣብ ውሽጢ ሃገር ተሓፂሩ ዝተርፍ ዘይምዃኑ እቲ ካልእ ዝዓበየ ፀገም እዩ ጠንቂ ውድቀት ዝሓለፉ ተኸታተልቲ ስርዓታት ኢትዮጵያ ካብ ዝኾነ ርቋሒ እቲ ዝዓበየ ኣብዚ ካብ መስፍናዊ መስፋሕፍሒ ኣተሓሳስባ ዝነቅል ዜናትካ ክትግብት ናይ ምድላይ ዓማጺ ባህርያት እዩ ብሕልፊ ድማ ናብ ባሕሪ ገጽካ መስፍሕፋሕን መስኮት ባሕሪ ክትምንዝዕ ምድላይን ዜናትካ ክትግብት ናይ ምድላይ ዓማጺ ባህርያት እዩ ብሕልፊ ድማ ናብ ባሕሪ ገጽካ መስፍሕፋሕን መስኮት ባሕሪ ክትምንዝዕ ምድላይን ንኹሎም ዝሓለፉ ስርዓታት ኢትዮጵያ ናብ ውድቀት ዘምርሖም ሕዱር ሕማም እዩ ሕልሚ ምስፍሕፋሕ ልሂቓንን ፖለቲከኛታትን ኢትዮጵያ ብተደጋጋሚ ተሳዒሩ ከብቅዕ ክሳብ ሕጂ ካብ ድቃሶም ክነቕሑ ዘይምኽኣሎም ዘገርም እዩ ኣብዚ ዝሓለፈ ሓደ ዓመት ደግሲ ናይዚ ሕማም እዚ ብዓውታ ክጋዋሕ ሰሚዕና ተልመዲን ተንታኖ ጂኦፖለቲካ ኣብ ማሕበራዊ መራኸቢታት ጥራይ ዘይኮነ እንተላይ ኣብ መንግስታዊ ሚድያታት እናተዓደሙ ንኻልእ እኳ ከደናግሩ ዘይክእሉ እንትኾኑ ንህዝቢ ኢትዮጵያ ትፋዕ ሕማሞም ክደጉሕሉ ይውዕሉ ኣለዉ ምጉቶም ብቆንዱ ኣብቲ ፍሉጥ ፅንፅዋያዊ ታሪክ ኢትዮጵያ ዝተመስረተ እዩ ካብ ሕግን ስነ ሞጎትን ወፃኢ ዲኦሞግራፊያዊ ቁጠባውን ኤትኒካውን ርቑሒታት እንተላይ ብዝሒ ህዝቢ ዝኣመሰለ ምኽኒት ድማ ከም ተወሳኺ ምስምስ ይቐርብ ብፍላይ ድሕሪ ምዝዛም ግጭት ትግራይን ምኽታም ውዕል ፕሪቶርያን እዚ ጉዳይ እዚ ከም ቀንዲ ኣጀንዳ ሒዞሞ ይርከቡ ኣብ ቀርኒ ኣፍሪቃ ብብዝሒ ህዝቢ ቀዳመይቲ እትስራዕ ሃገር ኢትዮጵያ ሕጊ ዝፈልጡ ንኣህጉራውያን ዝምድናታትን ስነ ምግባርን ናይ ዘመን እዚ ዝቕበሉ መራሕቲ እንተዝዕደልዋ ለማኒት ኣገልግሎት ወደብ ወይ መስኮት ባሕሪ ዘይኮነት ተለማኒት ክትከውን ዝግባእ ነይሩ ወደባት ኤርትራ ጅቡቲ ሱዳን ሶማል ኬንያ ክትጥቀመሉ ዝኽልክላ የለን ኣህጉራዊ ሕጊ እውን ነዚ ዝቃወም ኣይኮነን ኣፍ ደገ ባሕሪ ዘይብላ ሃገር ምስ ጎረባብታ ብምርድዳእ ልኡላውነት ናይተን ኣብ ገማግም ባሕሪ ዝተለኮነ ሃገራት ኣኽቢራ ብወደባትን ክትገልገል በዚ መስኮት ዝኣቢላ ኣብ ባሕርታትን ውቅያኖሳትን ጥዕና ብዘለዎ መንገዲ መራኸባ ከተንቀሳቐስ መሰል ኣለዋ ካብኡ ወፃኢ ግን ኣህጉራዊ ሕግታት ዝህባ መሰል የለን ኣገልግሎት ወደብ ብቐንዱ ቁጠባዊ ጉዳይ ስለ ዝኾነ ንወናኒ ወደብን ተጠቃምን ዘርብሕ እዩ ብፍላይ ኢትዮጵያ ምስቲ ዘለዋ ብዝሒ ህዝቢ ኣገልግሎት ወደብ ንህዝቢ ኢትዮጵያ እናሃበ ክረብሕ ዘይብህግ ሃገር ኣብ ከባቢና ክህሉ ኣይክእልን ብግብሪ እውን ተራእዩ እዩ ድሕሪ ናጽነት ኤርትራ ክሳብ 1998 ኣብ ዝነበረ ዓመታት ኢትዮጵያ ንወደባት ባፅዕን ዓሰብን ብነጻ ክትጥቀመሉ መንግስቲ ኤርትራ ስለ ዘፍቀደ ክሳብ እቲ ስርዓት ወያነ ባዕሉ ዝሕሰሞ ወደባት ኤርትራ ንህዝብታት ኢትዮጵያ ኣርባሒ ኣገልግሎት ይህብ ነይሩ እዩ ኣብቲ ስርዓት ወያነ ኣብ ልዕሊ ኤርትራ ተኸታታሊ ወራራት ዘካይደሉ ዝነበረ እዋን ሳልሳይ ወራር 2000 ከይተረፈ
ኣብ ኢትዮጵያ ጥሜት ተኸሲቱ ትካላት ረድኤት ብወደብ ዓሰብ ኣቢለን ሓገዘን ከእትዋ ኣብ ዝሓታሉ ዝነበረ እዋን ኤርትራ ሰናይ ፍቓዳ ገሊጻ እያ። እንተኾነ መሪሕነት ወያነ ኤርትራ ካብ እትረብሕ ንሕና ንጎዳእ ብዝብል ሕስድና ነዚ ሓሳብ ነፂግዎም። ልሂቓን ኢትዮጵያ ዕላምኦም ወደብ ምጥቃም እንተዝኸውን እምበር ዝቃወሞም እምበይ ኣይምተረኽበን። እኳ ደኣ ሃገራት ከባቢና ንረብሐአን ስለ ዝኾነ ሓንጎፋይ ምበልኦም እንተኾነ ሕማሞም ገምገም ባሕሪ እናማትካ መንዚዕኻ ኣቃውማ ህዝቢ ዲኦሞግራፊያ ብምቕያር ኣብ ደገ ባሕሪ ምውናን ጥራይ ዘይኮነ ጸጋታት ባሕሪ ምምዝማዝ እንተላይ ወተሃደራዊ ህላወኻ ኣብ ባሕሪ ምርግጋጽ ምዃኑ ከይተሓብኡ ከይሓነኹን ክምድሩ ይስምዑ እዮም። እዚ ድማ ዘመናዊ ዶብ ሃገራት ብምቕያር ጥራዩ ግብራዊ ክኸውን ዝኽእል። ኣብዚ ሒዝናዮ ዘለና ዘመን ማሕበረሰብ ዓለም ዝነብረሉ ዘሎ ኣህጉራዊ ሕግታት ከም ቻርተር ሕቡራት ሃገራት፣ ሕብረት ኣፍሪቃን ካልኦት ኣህጉራውያን ሕግታትን ነዚ ዘፍቅድ ኣይኮነን። ሓደ ካብ ዓኑድ መትከላት ማሕበረሰብ ዓለም ልዕላዊ ዶባት ሃገራት ተቐቢልካ ተኸባቢርካ ምንባር እዩ። ዶባት ዘመናውያን ሃገራት ክትቅይር ምፍታን ብዓለም ደረጃ ከተምጽኦ ዝኽእል መዘዝ ቀሊል ስለ ዘይኮነ ከምዚ ዓይነት ጠለብ ብዝኾነ ምኽንያታት ተቐባልነት ዘለዎ ኣይኮነን። ንኣብነት ሶማሊላንድ ን30 ዓመታት ዝኣክል ካብ ሶማል ተፈልያ ክትከይድ ዝጸንሐት ክነሳ ማሕበረሰብ ዓለም ከም ሃገር ኣፍልጦ ኣይሃባን። ኣፍልጦ ምሃባ ምስ ኩሎም ኣህጉራውያን ሕግታት ምጽራር ንሓደ ካብ ቀንዲ ኣዕኑድ መትከላት ማሕበረሰብ ዓለም ዝዕኑን ምዃኑ ዝከኣል ኣይኮነን። ልሂቓን ኢትዮጵያ ደኣ ኣበየናይ ዓለም እዮም ዝነብሩ ዘለዉ? ጠለብ ኢትዮጵያ ንኣገልግሎት ወደብ ኣብ ዝኾነ እዋን ቅቡል እዩ። እቲ ኢትዮጵያውያን ዝሓስብዎ ግን ኣገልግሎት ዘይኮነ ጎቦጣ ዘይናትካ ግዝኣት እዩ። እዚ ድማ ወራር ስለ ዝኾነ ክፍጸመሉ ዝኽእል ዝኾነ ሕጋዊ ባይታ የብሉን። ኮይኑ ተሪፉ ብሓይሊ ጥራይ ክኸውን ዝኽእል። ንሳቶም እውን ኣግሂዶም ናይ ሓይሊ ኣማራጺ ከም ተኽእሎ እናቐመጡ ክዛረቡ ኣይሓንኩን እዮም። እንተኾነ ስነ መጎት ሓይሊ ገዛእቲ ኢትዮጵያውያን እውን እንተዘይተሃቀነ ኣይኮነን። ብዙሕ ግዜ ተፈቲኑ ብተደጋጋሚ ዝተሳዕረ እዩ። ሻለቃ ዳዊት ወልደ ጊዮርጊስ ዝተባህለ በዓል ስልጣን ኢትዮጵያ ነበር። ኣብታ ክህደት በደም መሬት ዘርእስታ መጽሓፉ ኢትዮጵያ ኣብ 30 ዓመታት ናይ ሰሜን ኩናት ሓርነታዊ ኩናት ኤርትራ ንሱ ግዝኣታዊ ሓድነትን ናይ ባሕሪ ዶብን ንምዕቃብ ኢሉ ዘመኽነየሉ ወራር ኣስታት 1 ሚልዮን ወተሃደር ከም ዘጥፍአት ይገልጽ። እዚ ኣብ ስርዓታት ሃፀይ ሃይለ ስላሴን ደርግን ኮይኑ ድሕሪ ስዕረት ናይዞም ክልተ ስርዓታት ብደገፍ ህዝቢ ኤርትራ ኣብ ስልጣን ዝተኾየጠ ስርዓት እውን እንተኾነ መጋበርያ ግሎባዊ ስትራቴጂ ምዕራባውያን ብምዃን ንዳግማይ ወራር ተዓሲቡ ብሃብትን ህይወትን ኢትዮጵያ ተጣሊዑ ኣማኢት ኣሽሓት ኣህሊቑ ኸብቅዕ ነዚ ቀዳሞት ገዛእቲ ስርዓታት ኢትዮጵያ ዘይተዓወትሉ ዕማም ክፍጽም ኣይከኣለን። ሰለስቲኦም ስርዓታት ብፈጠራዊ ታሪኽን ሕማም ምስፍሕፋሕን ብቐንዱ ኣብ ልዕሊ ህዝቦም ዝፈጸምዎ ገበን ብህይወትን ሃብትን ሃገርን ክትመን ከሎ ኣዝዩ ከቢድ እዩ። ሕጂኸ ነዚ ገበን እዚ ክፍጽሙ ደልዮም ድዮም ዝሓስቡ ዘለዉ? ብሰላም ብሓባር ምንባርን ምርባሕን ይከኣል እዩ ዝብል ለባም ድዩ ተሳኢኑ? ወይስ ህዝቢ ኢትዮጵያ ባሕሪ እንተዳኢልካዮ ኣፉ ከም ማይ ዝመልእ እዩ እሞ ዛዕባ ካብ ውሽጢ ንደገ ኣብ ምቕያር ይሕግዘና እዩ ዝብል ቅማረ? እዚ እውን ኣብዚ ሕጂ እዋን ንማንም ከታልል ዝኽእል ኣይኮነን። ህዝቢ ኢትዮጵያ ሕሉፍ ታሪኽ ብዙሕ ስለ ዝመሃሮ